ሓሊፈ ማእከሉ ኣብ ግመ ጽላሉ ብጣዕሚ ዜማ ዕዋፋት ልበይ ተዓንጊሉ። እሞ ብምስሊ ከምዚ ኢለ እየ ዝዛረብ ኣነ። ሓሳብ ተሊኒ፣ ገለ ተሊኒ፣ ክጫወት ተኸይነ፣ መብዛሕትኦም ቲክቶክ ትርእዩኒ ተኾይንኩም ብቪድዮ መፂአ እየ ዝዛረብ ኩሉ ግዜ። ብስውር ተዛሪበ ኣይፈልጥን። ፌስቡክ ኮነ ቲክቶክ ኮነ ብስውር ልበሃል ተዛሪበ ኣይፈልጥን። ቲክቶክ እውን ኣጋጣሚ ካልኣይቲ ኣካውንቲ ሓንቲ ጥራሕ ኣላት፣ ንሳ እውን ንሓቂ ጨካን ከም ነብሪ ትብል። ንሓቂ ጨካን ከም ነብሪ ትብል። ምንም የብላይ፣ እሳ ጥራሕ ኣላትኒ። ፌስቡክ በጀካ እዚኣ ካሊእ ዝጥቀሞ ነገር የብለይ። እዘን ዓበይቲ እዚኣተን እየ ዝጥቀም። ክዛረብ ተኸይነ፣ ክወቅስ ተኸይነ፣ ኩሉ ነገር ከዓንለ ከምዚ ኢለ እየ ልመፅእ። ብፅሑፋት ወቂሰ ኣይፈልጥን፣ ተፃሪፈ ኣይፈልጥን። ስለዚ ኩልኹም ንክትፈልጡለይ እዚኣ ቀደመይቲ ሓበሬታ ይበኩም። ካልኣይ ብምቕፃል ስለ ስደተኛታት ዘሎ ልዕሊ ማንም ተቆርቋሪ ኣነ እየ ነይረ። ልዕሊ ማንም ዋጋ ከፋሊ ኣነ እየ ዘለኹ። ስምዒታተይ ክትርዱለይ ብተስፋ ይፅበ። ትፈልጡኒ ትፈልጡኒ ኢኹም። እንታይ ዓይነት ፈተናታት የጋጥመኒ ኣሎ ሳብ ሕዚ ማንም ሰብ ክርድአለይ ይኽእልን እዩ። መረርቲ ፈተናታት ኣብ ምስትንጋድ እየ ዝርከብ። ስደተኛ ድምፂ ምዃን ናታትኩም ሓበሬታ የድልየኒ። ስለዚ ጅግና ጅግና ይብልዎ፣ እንታይ እዩ ዝበሃል ዘሎ ሓደ ግዜ፣ ጅግና ትብሉ፣ ንፉዕ ትብሉ፣ ኣዮኻ ትብሉ፣ ፈተና ብዘጋጥመኒ ኣዳሚ ኩላ ወሰን እያ ትጥሕዝ። ስለዚ ምስቲ ዘለኹ ዓዲ ሕግን ምስቲ ብቲ ሕዚ ዝረኸብክዎ ፈተና ሕግን ንህይወተይና ነቲ ዘለኽዎ ህይወት ንምንባርን ዘይምንባርን ኣስግእ ስለ ዝኾነ ቅድሚኣ ንህይወተይ ዋጋ ሂበ ኣለኹ። ካብዚ ነገር እዚ ኢደይ ከእቲ የደልን፣ ክዛረብ ኣይክእልን። ተደለኹም ሸር በሉ፣ ተደለኹም ሸር ኣይትበሉ፣ ኣብ ህይወተይ ኣለኹ። ህይወተይ ኣብ ናይ ባዕለይ ህይወት ምንባር ጀሚረ ኣለኹ። ስለዚ ብዙሕ ትፃረፉ ትህሉ ኢኹም፣ ገለ ትብሉ ትኽእሉ ኢኹም። ዘለኹዎ ህይወት ባዕለይ ዝፈልጣ ኣነ። ንሰብ ኢለ እየ ተፈቲነ ዘለኹ፣ ንሰብ ኢለ እየ ደም ነቢዐ፣ ንሰብ ኢለ እየ ከቢድ መስዋእቲ ዝኸፍል ኣለኹ። ማንም ሰብ ብሰብ ኢለ ኣነማ ዝበደለኒ ሰብ የለይ። ብኣካል መፅዩ ዘበለኒ ሰብ የብለይ እስካብ ሎሚ። ንሰባት ኢለ እየ። በተለይ ደቂ ኣንስትዮ ዓዲ ዓረብ ዘለኽን ለኣኻትክን ክብል መረርቲ ፈተናታት ከም ዔረ እናጠዓመኒ ልውሕጦም ኣለዉ። እስካብ ሕዚ ማንም በይነይ ጥራሕ ዝቃለሶም ኣለኹ። ምስ ፈጣሪ በይነይ ነብዕ፣ በይነይ ጻልት፣ በይነይ። ስለዚ ንዝተረድኦ ክርድኦ እዩ፣ ንዘይተረድኦ ድማ የቐንየለይ ይብለኩም። እዚኣ መልእኽቲ ነይራትኒ። ተንኪዩ። ተኾነ ዓዲ ዓረብ ዘለኽን እውን ሓደ ሓደ ካብ ናተይ ህይወት ትምህርቲ ትትወስዳ ጽቡቕ እዩ። ዋዛ ከይመስለክን፣ ዋዛ ከይመስለክን። ኣብ ግዝኡ ክርድአክን እዩ፣ ከምቲ ናተይ ዝተረድአኒ። ስለዚ ኣኽብል እየ ኣትየ ዘለኹ። የቐንየለይ። ብኻሊእ ብሓሳብ ብምንቃሕ ኣለኹ ጎንኹም። እዚ ናይ እዚ ነገር ግን ኣብ ህይወተይ ኣለኹ። ክነብር እየ፣ ክነብር እየ። እዚኣ እየ ክብለኩም እደሊ። ዝነቕሐ ክነቅሕ እዩ፣ ዘይነቕሐ ምስ ረኸባ ክነቅሕ እዩ። ከምዚ ከማየ ማለት እዩ። እዚኣ ዓባይ ትምህርቲ ንዝተረድኦ ሰብ ዓባይ ትምህርቲ ኢለ እየ ዝሓስባ። እምበር ንስኻትኩም ልዕሊ ማንም፣ ንስኻትኩም ስደተኛ ተቆርቂርኩም ሓደ ሓደ ትፃርፉ ኣለኹም። ልዕሊ ማንም ዝኸፈለ የለይ። ብኩሉ ዓይነት መሪር ፈተና ብስደተኛ ዝኸፈለ የለ። ኣነ እየ ዝኸፍሎ ዘለኹ። ዔረ እናጠዓመኒ፣ ዔረ እናጉሳዕኹ፣ ደምና እናወዓኹ፣ በይነይ፣ በይነይ። እተን መስዋእቲ ዝኸፈልኩለን ድምፂ ዝኾነን እውን የለዋ ኣብ ጎነይ። ኣይፈልጣንን እየን። ኣብ ፀገመን ይፈልጣኒ፣ ኣብ ፀገመይ ኣይፈልጣንን እየን። ማንም ሰብ ኣይፈልጠንን እዩ። ኣብ ፀገምኩም ትፈልጡኒ፣ ኣብ ፀገመይ ማንም ሰብ ኣይፈልጠንን እዩ። ስለዚ ክነብር እየ ግደፉኒ። ተረድኡለይ ክብለኩም ይደሊ። ንምፅላእ፣ ንምቕናይ፣ ካብ ህዝቢ ንምግላል፣ ንምቕናይ፣ ንምፅላእ ትገብርዎ ኣለኹም ፃዕሪ ግደፉ። ሕዚ ይኣኽለን በቃ። ፈተና ዕግ ኢልኒ። ፈተና በቃ፣ ከም ዔረ በቃ፣ ዔረ ዝነበረ መዓር ኮይኑኒ። ግደፉኒ በቃ ክነብር። ሕደጉና በቃ። ግደፉ በቃ። ሰልችዩኒ ኣሎ ፈተና። ስለዚ ካብዚ ክትርደለይ ተስፋ ይገብር። እና ተንኪዩ። እዚኣ ክብል እየ ኣትየ። ክትጫወቱ ዝደለኹም ቲክቶክ ላይቭ ኣለኹ እየ። ኣብ ቲክቶክ መፂኹም ወግዒ ካሊእ ጋሊእ ትዛረቡ ትኽእሉ ኢኹም። ስለ ስደተኛታት ኣብ ቲክቶክ መፂኹም ኣብ ናተይ እዚ እዚ ትብሉኒ ሰባት ግን ብሎክ ክገብር እየ። ንዓይ ዝምጥነኒ ስለ ዝኾነ፣ ምኽንያቱ ዝምጥነኒ ከይኮነስ ሕጊ ፈሊጠ ኣለኹ። በቃ ሕጊ፣ እንታይነት ሕጊ ስለ ዝፈለጥኩ እዩ፣ ካሊእ ኣይኮነን። እንታይነት ፈተና፣ ክንደይናይ ዔረ ምዃኑ ፈተና፣ ክንደይናይ ምዃኑ ሕጊ ስለ ዝፈለጥኩ እዩ። ሕጊ ተለይፈልጥ ነይረማ ቅድሚ ኩሉ ሸር ኢለዮም ኣለኹ። ቅድሚ ኩሉ፣ ቅድሚ ኩሉ ሸር ኢለዮም ኣለኹ። ስለዚ ደቂ ኣንስትዮ ኣሕዋተይ እውን ክብለክን ዝደሊ፣ በተለይ ዓዲ ዓረብ ትሰርሓ ከቢድ እዩ። ጥንቃቐ ግበራ ክብለክን ዝደሊ፣ ልቦና ኣስፍሓ፣ ንፅባሕ ሕሰባ። ማንም ሰብ፣ ማንም ሰብ ከምቲ ኣነ በይነይ ነቢዐ ድየ፣ ሓዚነ ድየ፣ ጸሎት ገይረ ድየ፣ ከመይ ኢለ ዝሓልፋ ዘለኹ ፈተና በይንኺ ክትሓልፍያ በይዛ ዝብለክን ሰብ የለን። ጽባሕ ንግሆ ካብ ዓዲ ዓረብ ለጢፍኪ ኣበይ ርኢኽና ኢለ ኣካል ዝሕዘኪ ተልዩ ሓደ ሰብ ድምፂ ዝኾነኪ ሰብ የለን። ኩላ ኢዳ እያ ክትትሕዝ፣ ኩላ ኣዳሚ፣ ኩላ ፌስቡካ ትቕይር እያ፣ ፌስቡካ ሽማ ኩላ ኣዳሚ ክትቕይር እያ። ፎቶ ዝነበረ ሸር ኢላ ትነብር ክትድልት እያ፣ ገለ ነበራ ክትድልት እያ፣ ኩላ ኣዳሚ ብሕጊ ተመፂና። ስለዚ ፈሪሐ ዝበለ እንታይ ይበሃል? ምንም ክትገብሮ ኣይትኽእልን። ስለዚ ለኣኻትክን እውን ልቦና ተኾነ እቲ ናተይ ቀኒኽን ድዩ ብዝተፈላለየ መልክዕ ኣራብሒኽን ኣስተውዒልክን ንዓኻትክን ዓብዪ ትምህርቲ እዩ። ኩሉ ግዜ ኣነ ዝዛረብ ብናይ ባዕለይ ህይወት እዩ። በቃ ዘለኽዎ ህይወት እየ ዝዛረብ ኣነ። ብናይ ባዕለይ ተመኩሮ እየ ኣነ ንሰባት ዝዛረብ። ንሰባት ክመክር ከንቅሕ ዝኽእል ኣብ ህይወተይ ዘሎ እዩ። ሕዚ እውን እቲ ፈተና እዚ፣ እዚ ድምፂ ምዃን እዚ ቅድሚ ኩሉ ቅድሜኹም ኣነ ድምፂ ምኾንኩ ነይረ፣ ምኾንኩ ነይረ። እንታይ እሞ ዋጋ ኣለዎ? ሕጉ ከቢድ እዩ። ደሓርከ ወሓስ ትኾኑ ዶ ንስኻትኩም? ወሓሰይ ፈጣርና ንመዓተይ ጥራሕ እዩ። ዘሰዓት ኣብ ጸገምኩም ተዘኪርኩምኒ፣ ኣብ ጸገመይ ከዘኪርኩምኒ ዶ? የዘከርኩምኒ። ኣብ ጸገም ሰባት ምቕናይ፣ ምቕናይ፣ ምቕናይ ትብሉ። ምቕናይ ከፊኡ እናሃለ ግን ምቕናይ ትብሉ ንብል። ከም ሰብ ክትሓስቡ ኣይትኽእሉን። ስለዚ ኣነ ዒግ ኢልኒ ብናይ ሰባት በደላ፣ ናይ ሰባት ቆስሊ ላብ ዝባነይ ተገሊጡ ኣብ ህይወተይ። ስለዚ ተረድኡልና ክብለኩም ይደሊ። ብሓሳብ ብኻሊእ ካሊእ ግን ኣብ ጎኒ ማንም ሰብ እዩ። Thank you እና ሰናይ ምሸት።